ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሎሚ ረቡዕ 26 ሓምለ ሰዓት 9 ምሸት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ፕሬዚደንት ኢሳያስ ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን ንምስታፍ ሎሚ ድሕሪ ቀትሪ ከተማ ሴንት ፔተርስበርግ ኣትዩ። ኣብ ገጠራት ዞባ ማእከል ኣብ ዝሓለፈ 5 ዓመታት ንልዕሊ 8,000 ዜጋታት መሬት ጤሳ ተዓዲሉ። ኮሚሽን ባህልን ስፖርትን ኤርትራ ንምርምርን ምዕባለን ኣፋዊ ስነ ግጥሚ ብሄረ ናራ ዝሕግዝ ዓውደ ዘተ ወዲቡ። ኣብ ዞባ ምዕራብ ኣፍሪቃ ኣብ ዝሓለፈ 6 ኣዋርሕ ልዕሊ 1,800 ሽበራዊ መጥቃዕትታት ከም እተፈጸመ ተሓቢሩ። ህዝባዊት ሪፓብሊክ ቻይናን ፌደሬሽን ሩስያ ናብ ሰሜን ኮርያ ላዕለዎት ወታደራውያን ጉጅለታት ልኡኽ ሰዲደን። ኣባል ሃገራት ብሪክስ ፖለቲካውን ቁጠባውን ዝምድነአን ንምድፋዕ ዘካይድኦ ንጥፈታት ከም ዘሐይላ ገሊጸን። ናብ ዝርዝሩ ክንሰግር፣ ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ቭላድሚር ፑቲን ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን ንምስታፍ ሎሚ ሰዓት 3 ድሕሪ ቀትሪ ከተማ ሴንት ፔተርስበርግ ኣትዩ። ካልኣይ ዋዕላ መራሕቲ ኣፍሪቃን ሩስያን ንሰላም፣ ጸጥታን ልምዓትን ብዝብል ቴማ ጽባሕን ድሕሪ ጽባሕን 27ን 28ን ሓምለ ክቃናዕ እዩ። ፕሬዚደንት ኢሳያስ ሎሚ ሰዓት 7 ንግሆ እዩ ናብ ፌደሬሽን ሩስያ ገይሹ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕሬዚደንት ኢሳያስ ኣፈወርቂ ሓቢሩ ተጓዒዙ ኣሎ። ፕሬዚደንት ኢሳያስ ኣፈወርቂ ካብ 30 ግንቦት ክሳብ 3 ሰነ 2023 ኣብ ሩስያ ወግዓዊ ምብጻሕ ኣብ ዝፈጸመሉ፣ ፕሬዚደንት ፑቲን ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን ንኽሳተፍ ወግዓዊ ዕድመ ከም ዘቕረበሉ ዝዝከር እዩ። ቀዳማይ ዋዕላ መራሕቲ ኣፍሪቃን ሩስያን ካብ 23 ክሳብ 24 ጥቅምቲ 2019 ኣብ ሶቺ ሩስያ ምክያዱ ይፍለጥ። ኣብ ገጠራት ዞባ ማእከል ካብ 2018 ንልዕሊ 8,000 ዜጋታት መሬት ጤሳ ከም እተዓደለ ጨንፈር መሬት ሓቢሩ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ዳናይት ገብረሂወት ከተቕርቦ እያ። ኣብ ዝሓለፈ 5 ዓመታት ኣብ ዞባ ማእከል ንኡስ ዞባታት ጋላ ነፍሒ፣ በሪኽን ሰረጀቓን ንኣስታት 8,700 ዜጋታት መሬት ጤሳ ተዓዲሉ። ሓላፊ ጨንፈር መሬት ኣቶ መኮነን ማኢል ካብ 2018 ክሳብ 2023 ንዝተኻየደ መስርሕ ዕደላ ጤሳ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ 14,491 ዜጋታት ንመንበሪ ዝኸውን ሕቶ ጤሳ ከቕርቡ እንከለዉ፣ ብመሰረት ኣዋጅ መሬት ቁጽሪ 58/94 ዘድሊ ቅጥዕታት ዘማልኡ 2,988 ደቂ ኣንስትዮ ዝርከብኦም 8,697 ዜጋታት ከም እተዓደሉ ሓቢሩ። ካብ 2018 ክሳብ ሕጂ ብጠቕላላ ኣብ ሰለስቲአን ንኡሳን ዞባታት፣ ማለት ኣብ ጋላ ነፍሒ፣ በሪኽ፣ ሰረጀቓ ናይ ዕደላ ጤሳ ኣካይድና ኢና። ብጠቕላላ 15 ዓድታት ምስ ናይ ሎማዓንቲ ዘካየድናዮ ዕደላ ናይ ጸዓዘጋ 15 ዓድታት ዓዲልና ኣለና። መስርሕ ዕደላ ጤሳ ብርእሰ ውጥን ኣብ ዝተዳለወ ክፉት ቦታን ኣብ ውሽጢ ዓዲ ኣብ ዝርከብ ሃጓፍ ቦታታትን ከም ዝካየድ ዝሓበረ ኣቶ መኮነን፣ ካብቶም መሬት ጤሳ ዝተዓደሉ እቶም 1,101 ነበርቲ ዓድታት እምባደርሆ፣ ሽማንጉስ ላዕላይን ጸዓዘጋን ብምርጭኦም ኣብ ውሽጢ ዓዶም ኣብ ዝጸንሐ ሃጓፍ ከም ዝወሰዱ ኣፍሊጡ። ሕጂ ኣብዚ ተኣታቲናዮ ዘለና ኣገባባት ብኽልተ መንገዲ ኢና ጤሳ ንዕድል ዘለና። ሓደ ኣብ ክፉት ቦታ ብማስተር ፕላን ዝተዳለወ ዕደላ ጤሳ፣ ማስተር ፕላን ተዳልዩ፣ ፕላን ተዳልዩ ንዕድሎ ኣሎ። እዚ ሕጂ ተኣታቲናዮ ዘለና ኸዓ ኣብ ውሽጢ ዓዲ ዘለዉ ሃጓፍ ቦታታት እሞ ኸዓ ንመንበሪ ክዕደሉ ዝኽእሉ ቦታታት ብፕላን ተዳልዮም ምዕዳል እዩ ማለት እዩ። ኣብ ዝቕጽል እዋን ተመሳሳሊ መስርሕ ዕደላ ኣብ ሃጓፍ ቦታታት ኣብ መርሓኖ፣ ዝግብ፣ ቁሸት፣ ጻዕዳ እምባ፣ ዓዲ ተኽላይ፣ ዓደንጎዳን ሕምብርትን ክካየድ ምዃኑ እውን ገሊጹ። ኣብዚ ሕጂ ክዕደላ ናይ ውሽጢ ዓዲ ጤሳ ሓቲተን፣ ጤሳ ክዕደለን ሓቲተን ተራእዩለን ዘሎ እዚ ናይ ውሽጢ ዓዲ ሃጓፍ ቦታታት መርሓኖ ኣለዉ፣ ዝግብ፣ ቁሸት፣ ጻዕዳ እምባ፣ ዓዲ ተኽላይ እውን፣ ዓዲ ተኽላይ ክልቲኡ ብማስተር ፕላንን ብናይ ውሽጢ ዓድን ሓቲቶም ኣለዉ። ዓዶንጎዳ እውን ሓቲቶም ኣለዉ። እዚኦም ከም ሕምብርቲ እውን ተታሒዞም ኣለዉ። ኣብ ዞባ ማእከል ሕቶ ዕደላ መሬት ጤሳ ብመሰረት ኣዋጅ መሬት ቁጽሪ 58/94 ከምኡ እውን ሕጋጋት ሚኒስትሪ መሬት ማይን ኣከባብን ብምእኩል መንገዲ ከም ዝቐርብ ዝሓበረ ኣቶ መኮነን፣ ምስ ኣመሓደርቲ ኣነባበርቲ ዓዲ፣ ሽማግለ ጤሳ ከምኡ እውን ክፍሊ ስርዓት ካርታን ሓበሬታን ብምትሕብባር ከም ዝካየድ ኣነጺሩ። ኣብዚ ስራሕ እዚ ብቐጥታ ዝነጥፉ ኣካላት ኣለዉ። እዚ ናይ ጤሳ ጉዳይ ኣብ ዓዲ ዝመረጾም፣ ህዝቢ ዝመረጾም ሽማግለ ጤሳ ኣለዉ፣ ኣነባበርቲ ኣለዉ፣ ኣመሓደርቲ ዓዲ ኣለዉ፣ ኣመሓደርቲ ንኡሳን ዞባታት እውን ኣለዉ። እዚኦም ቀንዲ መሻርኽቲ ናይ ጨንፈር መሬት ዞባ ማእከል እዩ። ኣብ ኩሉ ንጥፈታት ናይ መሬት ናይ ጤሳ ምዕዳል ዝካየድ እዞም ዝጠቐስክዎም ቀንዲ ተዋሳእቲ እዮም። ኣብዚ ምናልባት እቲ ኣተዓዳድላ ብሓባር ኢና ንሰርሖ። ዘድሊ ምጽራይ ሓደ ብሓደ ተፈቲሹ ተጻርዩ ግቡኡ ዘማልአ ሃገራዊ ግቡኡ ዝፈጸመ ዝምልከቶ ብምሉኡ ጤሳ ከም ዝወስድ እዩ ዝግበር። ኣቶ መኮነን ኣብ መወዳእታ መሬት ጤሳ ዝተዓደሉ ዜጋታት ንዝተዓደልዎ መሬት ብግቡእን ኣብቲ ዝግብኦ መዓላን ከውዕሉ ድሕሪ ምዝኽኻር፣ ሕጊ ዘየፍቅዶ ናይ መሬት ምድፋእ ንዝገብሩ ኣራሚ ስጉምቲ ከም ዝብየነሎም ኣረጋጊጹ። ኮሚሽን ባህልን ስፖርትን ኤርትራ ንምርምርን ምዕባለን ኣፋዊ ስነ ግጥሚ ናራ ዝሕግዝ ዓውደ ዘተ ካብ 22 ክሳብ 24 ሓምለ ኣብ ባረንቱ ኣካይዱ። ኣብ መኽፈቲ ናይቲ ዓውደ ዘተ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ብስነ ጽሑፍን ኣፋዊ ግጥምን ዝሃብተመ ባህሊ መድረኽ ብመድረኽ እናማዕበለ ክኸይድ ውሑስ ባይታ ስለ ዝህልዎ፣ ኮሚሽን ባህልን ስፖርትን ኣብዚ ጥሙር ሓሳብ እዚ ተበጊሱ ኣፋዊ ስነ ግጥሚ ብሄራትና ንረብሓን ምዕባለን ባህልን ያታን ሕብረተሰብ ንምውዓል ምስ ምምሕዳራት ዞባ ብምትሕብባር ብዕቱብ ይሰርሓሉ ከም ዘሎ ገሊጹ። ኣምባሳደር ዘመደ ቀጺሉ ንዓወት ናይቲ ዓውደ ዘተ ኣበርክቶ ንዝገበሩ ስነ ጥበባውያንን ካልኦትን ምስጋና ኣቕሪቡ። ተሳተፍቲ ኣብ ዝቐረበ መጽናዕታዊ ወረቐት ኣፋዊ ስነ ግጥሚ ብሄረ ናራ ምርኩስ ብምግባር ዓሚቕ ዘተ ድሕሪ ምክያድ፣ ንኹሉ መዳያዊ ምዕባለ ኣፋዊ ስነ ግጥሚ ብሄረ ናራ ዝሕግዝ ሃናጺ ሓሳባትን ርእይቶታትን ኣቕሪቦም። ንሳቶም ኣስዒቦም፣ እናሃሰሰን እናጠፍአን ዝመጽእ ዘሎ ሃብታም ያታውን ታሪኻውን ኣፋዊ ስነ ግጥምን ባህላዊ ውርሻን ብሄራትና ብዝተወደበ ኣገባብ ብክኢላታት ተበርቢሩን ተጸኒዑን ክስነድ ምእንቲ ተመሳሳሊ ዓውድታት ዘተ ክድፍኣሉ ኣዘኻኺሮም። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ ኣብ ዝሃቦ መዛዘሚ ቃል፣ ንኣገዳስነት ናይቲ ዓውደ ዘተን ካብኡ ዝተረኽበ ሓሳባትን ብምጥቃስ፣ ሃብታም ኣፋውን ያታውን ውርሻታት ብሄራትና ናብ ቀጸልቲ ወለዶታት ንምስግጋር፣ እቲ ሓላፍነት ናብ መንግስቲ ጥራይ ከይተሓድገ፣ ተራ ሕብረተሰብን ክኢላታትን ክዓዝዝ ኣዘኻኺሩ። እቲ ዓውደ ዘተ ብያታዊ ደርፊ፣ ምርኢት ቪድዮን ካልእ መሰናድኦታትን ደሚቑ ነይሩ። ኣባላት መኮነን ሓበሬታን ጎስጓስን ሚኒስትሪ ምክልኻል ብ25 ሓምለ ኣብ ዞባ ማእከል ከባቢ ቤት ጊዮርጊስ ኣብ ዝርከብ ምብራቓዊ ኣጻድፍ ወፈራታት ልምዓት ኣሰላሲሎም። እቲ ዝዓመምዎ መደብ ምስራሕ ከትርታት፣ ምዝላይ ዛላታትን ምድላው ንፈልስታት ዝኸውን ጎዳጉድን የጠቓልል። ስነጥበበኛታትን ስፖርታውያንን ዝርከብዎ ተሳተፍቲ ኣብ ዝሃብዎ ሓበሬታ፣ ከልምዕዎ ዝተወሰነሎም ከባቢ ብቐጻሊ እናመጹ ክከናኸንዎን ማይ ኩዖታቱ ክፍውሱን ዘለዎም ድልውነት ኣረጋጊጾም። ካብ መራሕቲ ናይቲ ስራሕ ድማ ኣብ መጻኢ ነቲ ቦታ ናይ ምልማዕን ምክንኻንን ሓላፍነት ስለ ዘለዎም፣ ውዳቤታቶም ብምሕያል ዘላቒ ውጽኢት ዝርከቦ ስራሕ ከም ዘሰላስሉ ገሊጾም። ኣብ ዞባ ማእከል ቤት ጽሕፈት ትምህርቲ ንኡስ ዞባ ገላነፍሒ ን40 ብሉጻት መምህራን ሸሊሞም። ብ25 ሓምለ ኣብ ዝተኻየደ ስነ ስርዓት ሓላፍቲ ቤት ጽሕፈት መምህር ዳንኤል ሰለሙን እቶም መምህራን ብሞያዊ ስነ ምግባር ምድላውን ምትግባርን ውጥን ትምህርቲ፣ መስርሕ ምምሃርን ምስትምሃርን፣ ምውዳብ ሓጋዚ ትምህርቲ ከምኡ እውን ተሳታፍነት ኣብ ዝተፈላለየ ንጥፈታት ኣብነታውያን ኮይኖም ክዓዩ ዝጸንሑ ምዃኖም ገሊጹ። ወኪል ተሸለምቲ ብወገኑ ነቲ መደብ ክውን ንምግባር ንዝጸዓሩ ብምምስጋን እቲ ሽልማት ንተሸለምቲ ኣበርቲዖም ንኽሰርሑ ድርኺት፣ ንካልኦት መምህራን ድማ ቅዱስ ቅንኢ ዝፈጥር ምዃኑ ሓቢሩ። ትምህርቲ እምነ ኩርናዕ መምህር ድማ ርእሰ መኣዝን እዩ ዝበለ ኣብ ሚኒስትሪ ትምህርቲ ዞባ ማእከል ሓላፊ ምክትታል ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰለሙን ተሸለምቲ ብዝረኸብዎ ሽልማት ተተባቢዖም ንመጻኢ ብዝሓየለ ክሰርሑ ኣዘኻኺሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ ዞባ ምዕራብ ኣፍሪቃ ኣብ ዝሓለፈ ሽዱሽተ ኣዋርሕ ልዕሊ 1800 ሽበራዊ መጥቃዕትታት ከም እተፈጸመ ጸብጻባት ሓቢሮም። ብሰንኪ መጥቃዕትታት ብውሕዱ 4600 ሰባት ከም እተቐትሉ፣ ኣሽሓት ከም ዝቖሰሉን ሚልዮናት ከም እተመዛበሉን እቶም ጸብጻባት ኣነጺሮም። ማሊ፣ ናይጄርያ፣ ቡርኪና ፋሶን ኒጀርን በቲ ተርእዮ ሕልፊ ካልኦት ሃገራት ዝተሃስያ ምዃነን እውን ተገሊጹ። ሽበራዊ ተርእዮታት ንምቅላስ ብዝብል ምኽንያት ኣብ ዝተፈላለያ ሃገራት ናይቲ ዞባ ዝተዋፈረ ኣህጉራዊ ዓቃብ ሰላም ሓይሊ ነቲ ኩነታት ከጋድድ እምበር ፍታሕ ከምጽእ ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። ቁጠባዊ ውድብ ዞባ ምዕራብ ኣፍሪቃ ማለት ኤኮዋስ ነቲ ተርእዮ ንምምካት ዞባዊ ወታደራዊ ሓይሊ ክቐውም ጸዊዑ ኣሎ። እቲ ጸጥታዊ ጸገማት ብምትሕብባር ኣባል ሃገራት ክምከት ከም ዝኽእል ክኢላታት ክመኽሩ ጸኒሖም እዮም። ህዝባዊት ሪፓብሊክ ቻይናን ፈደሬሽን ሩስያን ናብ ሰሜን ኮርያ ላዕለዎት ወታደራውያን ጉጅለታት ልኡኽ ሰዲደን። እቶም ልኡኻት ኣብ መበል 70 ዓመት ምዝዛም ውግእ ኮርያ ንምስታፍ፣ ጎኒ ጎኑ ድማ ምስ ሰብ መዚ ሰሜን ኮርያ ኣብ ምድንፋዕ ዝምድናታት ዘተኮረ ዘተ ከካይዱ ምዃኖም ተገሊጹ። እዚ ከምዚ ኢሉ እንከሎ፣ እቲ ዑደት ምስ ሰሜን ኮርያ ተፈሓፊሓ ንዘላ ኣሜሪካ መልእኽቲ ዘመሓላልፍ ምዃኑ ተንተንቲ ፖለቲካ ይእምቱ። ቅልውላው ሓውሲ ደሴት ኮርያ ብዘተ ክፍታሕ ዝጽውዓ ህዝባዊት ሪፓብሊክ ቻይናን ፈደሬሽን ሩስያን፣ ኣሜሪካ ኣብቲ ዞባ ትገብሮ ንዘላ ወታደራዊ ምትእትታው ብትሪ ክቃወማ ምጽንሐን ይፍለጥ። ኣሜሪካ ኣብቲ ከባቢ ተካይዶ ዘላ ወታደራዊ ምንቅስቓስ ቀንዲ ጠንቂ ናይቲ ካልእ ኣንፈት ከይሕዝ ተሰጊኡ ዘሎ ቅልውላው ምዃኑ ናይ ቀረባ ተዓዘብቲ ይጠቕሱ። ኣባል ሃገራት ብሪክስ ማለት ብራዚል፣ ደቡብ ኣፍሪቃ፣ ህንዲ፣ ፈደሬሽን ሩስያን ህዝባዊት ሪፓብሊክ ቻይናን ፖለቲካውን ቁጠባውን ዝምድና ንምድንፋዕ ዘካይድኦ ንጥፈታት ከም ዘሐይላ ገሊጸን። እተን ሃገራት ነዚ ዝሓበራ ትማሊ 25 ሓምለ ኣብ ሪፓብሊክ ደቡብ ኣፍሪቃ ኣብ ዘካየድኦ ርክብ ሰብ መዚ ጸጥታ እዩ። ኣብቲ ኣጋጣሚ እተን ሃገራት ዞባውን ዓለማውን ጸጥታ ንምውሓስ ከም ዝተሓጋገዛ እውን ሓቢረን። ኣባል ሃገራት ብሪክስ ዝመጽእ ወርሒ ነሓሰ ኣብ ዘካይድኦ መበል 15 ዓመታዊ ዋዕላ ተወሳኺ ስምምዓት ክኽትማ ትጽቢት ይግበር። ኣብ ወርሒ ሰነ 2009 ብወግዒ ዝተመስረተ ውድብ ብሪክስ 23 ሚእታዊት ጃምላ ዓለማዊ ቁጠባዊ እቶትን ልዕሊ 40 ሚእታዊት ብዝሒ ህዝቢ ዓለምን ይሓቁፍ። ልዕሊ 40 ሃገራት ናብቲ ውድብ ንምጽንባር ተገዳስነት ኣሕዲረን ምህላወን እውን ጸብጻባት ይሕብሩ። ምስ ማእከላይ ባሕሪ ኣብ ዝዳወባ ሃገራት ተኸሲቱ ዘሎ ሓደጋታት ባርዕ መሮር ዛጊት ህይወት ልዕሊ 40 ሰባት ከም ዝቐዘፈ ማዕከናት ዜና ኣቃሊሐን። ዝበዝሑ ካብቶም ህይወቶም ዝሰኣኑ ኣብ ኣልጄርያ ምዃኖም እውን ተገሊጹ። ሰብ መዚ ሲቪላዊ ድሕነት ኣልጄርያ ልዕሊ 80 ሚእታዊት ናይዚ ራብዓይ መዓልቱ ኣቑጺሩ ዘሎ ባርዕ ኣብ ትሕቲ ቁጽጽር ከም ዝኣተወ እኳ እንተጠቐሱ፣ ዛጊት ብዓሰርተታት ሄሊኮፕተራት፣ ነፈርትን መጥፋእቲ ሓዊ መካይንን ዝተደገፉ ልዕሊ 8000 ኣባላት ኣሃዱታት መጥፋእቲ ሓዊ ተዋፊሮም ከም ዘለዉ ገሊጾም። ኣብ ሰሜናዊ ሸነኽ ኣልጀርያ ተኸሲቱ ብዘሎ ሓደጋ ባርዕ መሮር ብውሕዱ 34 ሰባት ክሞቱ ከለዉ፣ ብዘሎ ደረቕ ደረቕን ብርቱዕን ንፋስ ተደፊኡ ካብ ቁጽጽር ወጻኢ ብምዃን ዘውርዶ ክሳራታት ከም ዝወሰኸ ተሓቢሩ። ኣብ ጎረቤት ሃገር ቱኒዝያ ብዝተኸስተ ተመሳሳሊ ሓደጋ እውን ኣብ ኣባይትን ኣከባብን ዕንወት ክወርድ እንከሎ፣ እቲ ኩነታት ብዝፈጠሮ ስግኣት ኣማኢት ሰባት ናብ ውሑስ ቦታ ክግዕዙ ከም እተገደዱ ተገሊጹ። ብተመሳሳሊ ኣብ ግሪኽ ተኸሲቱ ዘሎ ባርዕ መሮር ዛጊት ኣብ ትሕቲ ቁጽጽር ብዘይምውዓሉ ኣብ 6 ካብ 13 ዞባታት እታ ሃገር ዝለዓለ ናይ ሓደጋ መጠንቀቕታ ክእወጅ እንከሎ፣ ተወሳኺ ምምዝባል ዜጋታት ከስዕብ ከም ዝኽእል ተኣሚቱ። ጸብጻባት ሲቪላዊ ድሕነት እታ ሃገር ኣብ ሰፊሕ ከባቢታት ተኸሲቱ ዘሎ ልዕሊ 44 ዲግሪ ሴንቲግሬድ ዋዒ ንዝመጽእ መዓልታት እውን ክቕጽል ከም ዝኽእል ብምጥቃስ፣ ኣብ ሓያሎ መስሕብ በጻሕቲ ደሴታት ኣጋጢሙ ዘሎ ሓደጋታት ባርዕ መሮር ኣብ ትሕቲ ቁጽጽር ንምውዓል ንዝግበር ዘሎ ጻዕሪ ኣጸንኪርዎ ከም ዘሎ ኣረዲኦም። ነቲ ባርዕ ኣብ ምጥፋእ ተዋፊራ ዝነበረት ነፋሪት ዛጊት ጠንቁ ብዘይተነጸረ ምኽንያት ወዲቓ ብምሕምሻሻ ድማ ክልተ ኣብረርታ ከም ዝሞቱ ተገሊጹ። ኣብ ኢጣልያ እውን ኣብ ዞባ ሲሲሊ ተኸሲቱ ዘሎ ባርዕ መሮር ብዝፈጠሮ ስግኣት፣ ኣብ ንጥፈታት ኣህጉራዊ መዓርፎ ነፈርቲ ፓሌርሞ ምምዝባል ፈጢሩ ከም ዝነበረ እዩ ዝሕበር ዘሎ። መንግስቲ ህዝባዊት ሪፓብሊክ ቻይና ሚኒስተር ጉዳያት ወጻኢ ኪን ጋንግ ኣቐዲሙ ነቲ መዝነት ሒዙ ብዝነበረ ሚኒስተር ዋንግ ዩ ከም እተተክአ ትማሊ 25 ሓምለ ብወግዒ ኣፍሊጡ። ሚኒስተር ኪን ጋንግ ብዘጋጠሞ ጥዕናዊ ጸገም ካብ መዝነቱ ክእለ ከም እተገደደ እዩ መንግስቲ ቻይና ኣፍሊጡ። ሚኒስተር ኪን ጋንግ ን2 ዓመታት ከም ኣምባሳደር ህዝባዊት ሪፓብሊክ ቻይና ኣብ ሕቡራት መንግስታት ኣሜሪካ ኮይኑ ድሕሪ ምግልጋል፣ ኣብ ወርሒ ታሕሳስ 2022 እዩ ሚኒስተር ጉዳያት ወጻኢ ኮይኑ ተሸይሙ። ተኪእዎ ዘሎ ሚኒስተር ዋንግ ዩ ካብ 2013 ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ኮይኑ ዘገልገለ እዩ። መንግስቲ ኤኳዶር ኣብ ኣብያተ ማእሰርቲ ዘሎ ገበናት ቅትለትን ናዕብን ኣብ ትሕቲ ቁጽጽር ንምውዓል ን60 መዓልታት ዝጸንሕ ህጹጽ ናይ እዋን ሓደጋ ድንጋጌ ኣዊጁ። በዚ ዝተቖጥዑ እሱራት ብዘለዓዓልዎ ናዕቢ ብውሕዱ 31 ሰባት ከም እተቐትሉ ዝጠቐሱ ሰብ መዚ ጸጥታ እታ ሃገር፣ ኣብ ሽዱሽተ ኣብያተ ማእሰርቲ ብእሱራት ጅሆ ተታሒዞም ዝጸንሑ ልዕሊ 120 ኣባላት ጸጥታ ከም እተለቁ ሓቢሮም። ዛጊት ጅሆ ተታሒዞም ንዘለዉ 15 ኣባላት ጸጥታ ነጻ ንምውጻእ ድማ ስርሒት ተበጋጊሱ ከም ዘሎ ኣፍሊጦም። ነቲ ህጹጽ ናይ እዋን ሓደጋ ድንጋጌ ንምትግባር ኣሽሓት ኣባላት ጸጥታ ናብ ኣብያተ ማእሰርቲ ከም ዝዋፈር እዩ መንግስቲ ኤኳዶር ሓቢሩ ዘሎ። መንግስቲ ኤኳዶር ህጹጽ ናይ እዋን ሓደጋ ድንጋጌ ኣዊጁ ዘሎ፣ ኣብ ኣብያተ ማእሰርቲ ኣብ መንጎ ኣባላት ተጻረርቲ ጉጅለታት ገበነኛታት ድሕሪ ዝተወልዐ ግጭትን ብሰንኩ ዝሰዓበ ሰብኣዊ ክሳራታትን እዩ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ፕሬዚደንት ኢሳያስ ኣብ ካልኣይ ዋዕላ መራሕቲ ኣፍሪቃን ሩስያን ንምስታፍ ሎሚ ድሕሪ ቀትሪ ከተማ ሴንት ፔተርስበርግ ኣትዩ። ኣብ ገጠራት ዞባ ማእከል ኣብ ዝሓለፈ 5 ዓመታት ንልዕሊ 8,000 ዜጋታት መሬት ጤሳ ተዓዲሉ። ኮሚሽን ባህልን ስፖርትን ኤርትራ ንምርምርን ምዕባለን ኣፋዊ ስነ ግጥሚ ብሄረ ናራ ዝሕግዝ ዓውደ ዘተ መዲቡ። ኣብ ዞባ ምዕራብ ኣፍሪቃ ኣብ ዝሓለፈ 6 ኣዋርሕ ልዕሊ 1,800 ሽበራዊ መጥቃዕትታት ከም እተፈጸመ ተሓቢሩ። ህዝባዊት ሪፓብሊክ ቻይናን ፈደሬሽን ሩስያን ናብ ሰሜን ኮርያ ላዕለዎት ወታደራውያን ጉጅለታት ልኡኽ ሰዲደን። ኣባል ሃገራት ብሪክስ ፖለቲካውን ቁጠባውን ዝምድና ንምድንፋዕ ዘካየዶ ንጥፈታት ከም ዘሐይላ ገሊጸን። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም ብወገንና ምሸት።